ناشنت بومبا انفكشن بقبل سغا تراخبو اي تحلالفن ግን ድማኒ በሓደ አርክ ዘይተወሰነ ተደጋጋሚ ዝኾነ ናይ ግብረ ስጋ ተራኽቦ ናይ ሽንት ቧንቧ ኢንፌክሽን ከቃልዕ ይኽእል እዩ በአመት 3 ጊዜ ወይን ከአኒ ካኡን ላዕሊ ዝመጽእ ናይ ሽንት ቧንቧ ኢንፌክሽን ተደጋጋሚ ዝኾነ ናይ ሽንት ቧንቧ ኢንፌክሽን ወይ ድማኒ ናይ ሕክምና ቋንቋ ሪከረንት ዩቲአይ ይባሃል ካብ 50 እስከ 80% ዝኾኑ ደቂ ኣንስትዮ ብህይወት ዘመኖም ሓደ ጊዜ ናይ ሽንት ቧንቧ ኢንፌክሽን የጋጥሙ ካብዚኦም ውሽጢ እውን ካብ 20 እስከ 30% ዝኾኑ ደጊሞም ክሓሙ ይኽእሉ ሃንቲ ጓል ኣንስተይቲ ንመጀመርያ ጊዜ ናይ ሽንት ቧንቧ ኢንፌክሽን ዝሓመመት ቅድሚ 15 ዓመት እንተኾይኑ ብዝቐጻለ ዕድሚያ ተደጋጋሚ ዝኾነ ናይ ሽንት ቧንቧ ኢንፌክሽን ከጋጥማ ይኽእል ድሕሪ ጾታዊ ተራኽቦ ቀልጢፍካ ዘይምሻል ማህፀን ብዝሕፀበሉ ጊዜ ሳሙናን ማይን ከምኡ እውን ኣፃብዕቲ ኣእቲኻ ምሕፃብ ሽንቲ ክመፅእ ከሎ ቀልጢፍካ ዘይምሻል ናብ ነፍሲ ጥብቕ ዝብሉ ክዳውንቲ ምዝውታር ኣብ ነፍሲ መህፀቢ ገንዳ ተኣሊካ ነዊሕ ሰዓት ምጽናሕ ከምኡ እውን ደቂ ኣንስትዮ ድሕሪ ደገ ምውፅእን ካብ ድሕሪት ንቕድሚት ምስራይ ወይን ከዓኒ ምሕፃብ ከምኡ እውን መሰልን ተግባራት ንኢንፌክሽን ሽንት ቧንቧ ዘቃልዑ ምኽንያታት እዮም ናይ ሽንት ቧንቧ ኢንፌክሽን ክሕሉ ከሎ ጥብቕ ዝበለ ክትትልን ትኩረት ናይ ሕክምና ክወሃብን ዝግባእ ሰባት ጥምሳት ደቂ ኣንስትዮ ሽኮር ሕማም ዘለዎም ብሓደጋ ብስትሮክ ወይ ከዓኒ ብኻሊእ ናይ ሕማም ሽግር ዘይንቀሳቐሱ ተሓከምቲ ናይ ካንሰርን ኤችአይቪ ተሓከምቲ ከምኡ እውን ዓበይቲ ሰባት ብመጨረሽታ ኣብዚ ቪድዮ እዚ ዘለኩም ሕቶን ርእቶን ከምኡ እውን ምስጥና ዝተሓዘ ዝኾነ ዓይነት ጥያቄ እንትሃልዩኩም ኣብ ኮሜንት ሴክሽን ኣቕምጡልኝ እዚ ቪድዮ እዚ ንብዙሕ ሰባት ክበፅሕ ምእንታ ሼር ላይክ ምግባር ኣይትረስኡ ብሩኽ ምሸት